ብዙሓት ተጋሩ ብምኽንያት መንነቶም ተጋሩን ተዛረብቲ ትግርኛን ብምዃኖም ጥራሕ ኣብዛ ብደምን ዓፅምን ኣያታቶም ዝተሃነፀት ኢትዮጵያ ግዳይ ማእሰርትን መርሸንትን ካብ ዝኾኑ ዓመታት ተቆፂሮም ሕዚ እውን ተጠናኺሩ ይቕፅል ኣሎ። ኣካል እዚ እውን ኣብ ክልል ኣምሓራ ከተማ መርሳ ተኣሲሮም ዕጫ መርሸንቲ ፅበይ ዝነበሩ 4 እሱራት ተጋሩ ብስርሒት ሰራዊት ትግራይ ሓራ ምውፅኦም ቅያ ስርሒት ተጋሩ እናበረኸ ይኸይድ ምህላው ዘርእዩ ኢሎም ኣብቲ ቦታ ተኣሲሮም ዝነበሩ ካልኦት 28 ንፁሃት ተጋሩ ግና ፍሉይ ሓይሊ ኣምሓራ ብመኪና ፅዒኑ ወሲዱ ከም ዘቃፀሎም እውን እቶም ኣካላት ኣቃሊዖም። ኣሕና ድመፃእና ኣሉ ካብ ሰዑድ ዓረብ ተዳሒዝና ተኣሲርና ልዕሊ 6 ወርሒ ተኣሲርና ኢና መፅና ኣብ ሰዑድ ዓረብ እውን ብዙሕ እንግልትዒ ብዙሕ ስቀይና ሕልፍና መፅና ኣብዚ ንመፅ ዘለና እውን ኣዲስ ኣበባ ኣቲና ኢና ኣዲስ ኣበባ ሰኣተና እውን በቃ ውፅኢሉ ዩ ቀይ መስከራ ውፅኢልና ሓና እውን ንወፅእ ድሌታ ይነበረና ባዕሉ ውፅኡ መሰለና ግን ሓደ ሌት ሓደርና ኢና ወፅ ምስ ነፃና ግን መንገዲ ኣብ ቆቢኦም ሒዞምና ኣብ ቆቢ ሒዞም ግን ብዙሕ እንግሊዝ ብዙሕ ንሞት ዓርክትና እውን ንሆዮም ልዕሊ 2 መኪና ኢና መፅና ክልተ እንተ ማለት እዩ ዘመን ባሲል ትግርኛ ባሲል ብሉ 2 ባሲል ኢና መፅና ትግርኛ ተውግዕ ተኮይኑካ ትግርኛ ለውግዑ ትገነዩ ተቐትሎም እዮም ትክክል ካብ ስዑድ ዓረብ ድመፁ መን ካብ ሃልየብሎም ፍሉይ ሓይሊ ይቀትልዎ ልዩ ሃይሊ ናማራ ማለት እዩ ሓይሊ ትምክሕቲ ኣምሓራ ግኑን መፈፀሚ ኣዋጅ ምፅናት ዓሌት ትግራይ ኮይኑ ኣብ ውሽጢ ትግራይ ይኹን ኣብ ካልኦት ከባብታት ኢትዮጵያ ብመሪሕነት ተንቀሳቂሱ እዩ። እዚ ብምውዳድ ውሽጣውን ግዳማውን ሓይልታት ዓሌት ትግራይ ንምፅናት ብኣብይ ኣሕመድን መሻርክቱን ዝተኣለመ ሽርሒ ንሞትን መርሸንትን ብዙሓት ተጋሩ ምክንያት ኮይኑ እዩ። እዞም 4 መናእሰይ እውን ካብ ስዑድ ዓረብ ናብ ዓዶም እንትምለሱ ጉዕዞኦም ኮሊፉ ኣብ ቆቦን መርሳን ኣሲሩ ከንገላትዖም ከም ዝፀንሐን ጀግና ሰራዊት ትግራይ በፂሒሎም ካብ ሪጋ መርሸንት ምትራፎም ከም ዳግማይ ልደቶም ዝቆፀርዎ ኣጋጣሚ ምዃኑ እውን ተዛሪቦም። ሰራዊት ትግራይ ፍሉይ ሓይሊ ትግራይ ምስ በፅሐና ግን ሕና ተሓጓስና ይኽእልና እዩ ከዚ እውን ንኩዓት ትግራይ ይኮንኩም ኩዓት ካብ ትግራይ ተወለድ ክእል ኣብ ስዑድ ዓረብ ኮንኩም እውን ብዝተፈላለየ ኣጋጣሚ ደገፍቲ ጁንታ ነርኩም ኢኹም ብዝብል ዒባራ ምክንያት መዓልታዊ ሂወቶም ኣብ ስግኣት ዘጠሓለ ምንባሩ እውን የዘንትዉ። ንስኻትኩም ስጅንታ ኢኹም ስዑድ ዓረብ ንስኻት ትዋግኡ መፅኹም ንስኻትኩም ከዚ ግዜኣኹም ምብታኩም ይቁታልዎም ስራሕኒ ገዲም ሞይትና ኢና ብገዲም ዳታ ኢና ሞይልና ኣብኣ ክደ ተባዓልኩ ሓዲርና ኣብ ቆርቆርና ኢላተወቃዕና ዝኽሉ ዝናብ ኣብዝባና ኣብላተወቃዕና ሓዲር ሓበርና መከላከልያ ቁ ነሮም ንሕና ስተኢና ዓልኩም ትፈልጡ ቢሮ እ ብዓልኩም ትፈልጡ መልሲ ኢለና ዓልኩም ትፈልጡ መርሳ ድማ መንሰይ ምሳር ገለ ሕዞም ፋስ ወዳህና ድምቅጣል ልሓሶም ነብሮም እዮም ግን ኣቁኖም ነብሮም ምልሻ ሰላሰቶም ኢና ብተረፈ ንሕናወትና ማለት እዩ ድሕና ቃትልኩም ትቀትልዎም ዳ ኣሕና ደ ጠፈና ኢና እትኩም ተስእዛቶም ስርግበሩ ነገር የብሎም ገለላ እውን ክልተን ምልሻ ሰላሰቶም ንሕናወትና ብተረፍና ማለት እዩ። ካብ ከተማ ኣዲስ ኣበባን ካልኦት ከባብታት ኢትዮጵያን ንዓዶም እንትምለሱ ኣኻኺቡ ኣብ ከተማ መርሳ ኣሲርዎም ዝነበረ 28 ንፁሃት ተጋሩ ብዕጡቃት ሓይለ ኣምሓራ ኣብ መኪንኦም ብሓዊ ክቃፀሉ ከም ዝገበረ እውን እቶም ወገናት ገሊፆም። ጅንታ እዮም እዚኣቶም ሓደ ሸዓን ቃትሎም ና ገደዮም ነብሮ ካልኣይ ለለ 28 ሰባት ለለ ካብ ኣዲስ ኣበባ ካብ ዝተፈላለዩ ትብሎም ምሳሕና ትፈልዮም ነሮ ምሳሕና ነይሮም ካብ ሕና ፈልዮም ግን ልዕሊ 20 መዓልቲ ተኣስሮም ነይሮም እቲ ምስም እንዳኣክል ግን 7 መዓልቲ ማለት እዩ ንሳቶም ካብ ሕና ወሲዶም ብእንትን ውርጌሳ ትበሃል ቦታ ካብ ውርጌሳ ካፅሎሞም እዮም 28 ሰባት ማለት እዩ ተጋሪ እዮም ህፃውንቲ ቆልዑ እዮም ዓብይ ንእስ እውን ድምህዎም እዮም ሰባት እዮም እዛ ኣሕዋት ድምህዎም እዮም ወታደር ካብዚ ወሰዶም ካብ ሕና ሃይልዮም ኣእዳቦም ኣስሮም ወስዶም ኣብ መኪና ዝፃዓንዎም ግን ናይዚ ሃገር ናይዚ መንእሰይ ተኸታትልዎም ኮይኑ ይበሃል ተኸታትልዎም ድኸደ ከፋ ብሎም ማሓደሮም መኪና ውረዱላውልዎም ዓይን ወርዲ ይብሎም ካብኡ ቃትራ ኣቃጥሎም ኣብ መኪና ኣብ ውሽጢ ናሃሉ ቃትራ ኣቃጥሎም ኣላውን